ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎማዓንቲ ዝበልናዮ ሕጽር ዝበሉ ኣገደስቲ ሓበሬታታት ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ፣ ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ፣ ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ናብ ፕረዚደንት ኢሳያስ ኣፈወርቂ መልእኽቲ ሰዲዱ ዝብል እዩ። ኣብቲ ብ30 ሓምለ ዝተሰደደ መልእኽቲ፣ ፕረዚደንት ትራምፕ መበል 47 ፕረዚደንት ሕቡራት መንግስታት ኣሜሪካ ኮይኑ ድሕሪ ምምራጹ፣ ፕረዚደንት ኢሳያስ ኣፈወርቂ ንዝለኣኾ ናይ ዮሃና መልእኽቲ ድሕሪ ምምስጋን፣ ብዓለም ደረጃ ምምሕዳር ባይደን ዘባላሸዎ ዝበሎ ዝምድናታት ንምዕራይ ይሰርሕ ከም ዘሎ እዩ ገሊጹ። ፕረዚደንት ትራምፕ ኣስዒቡ፣ ኣብ ቅንዕናን ምክብባርን ዝሰረተ፣ ኣብ ቀርኒ ኣፍሪቃን ቀይሕ ባሕርን ድማ ዕድላትን ምምሕያሽ ሰላምን ብልጽግናን ዘዕዝዝ ሃናጺ ዝምድና ምስ ኤርትራ ንምምዕባል ዘለዎ ድልውነት ኣረጋጊጹ ይብል እቲ ብየማነ ገብረመስቀል ዝወጸ መግለጺ። ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ናብ ፕረዚደንት ኢሳያስ ኣፈወርቂ መልእኽቲ ሰዲዱ። ኣብቲ ብ30 ሓምለ ዝሰደዶ መልእኽቲ፣ ፕረዚደንት ትራምፕ መበል 47 ፕረዚደንት ሕቡራት መንግስታት ኣሜሪካ ኮይኑ ብምምራጹ፣ ፕረዚደንት ኢሳያስ ኣፈወርቂ ንዝለኣኸሉ ናይ ዮሃና መልእኽቲ ድሕሪ ምምስጋን፣ ብዓለም ደረጃ ምምሕዳር ባይደን ንዘበላሸዎ ዝምድናታት ንምዕራይ ይሰርሕ ከም ዘሎ ገሊጹ። ፕረዚደንት ትራምፕ ስዒቡ፣ ኣብ ቅንዕናን ምክብባርን ዝተሰረተ፣ ኣብ ቀርኒ ኣፍሪቃን ቀይሕ ባሕርን ድማ ዕድላት ምምሕያሽ ሰላምን ብልጽግናን ዘዕዝዝ ሃናጺ ዝምድና ምስ ኤርትራ ንምምዕባል ዘለዎ ድልውነት ኣረጋጊጹ። ፕረዚደንት ኢሳያስ ኣፈወርቂ ኣብ ወርሒ ሕዳር 2024 ኣብ ዝተኻየደ ፕረዚደንታዊ ምርጫ ሕቡራት መንግስታት ኣሜሪካ መበል 47 ፕረዚደንት ኮይኑ ናብ ዝተመርጸ ዶናልድ ትራምፕ ኣብ ዝሰደዶ መልእኽቲ፣ ኣብዚ ትስፉው ህሞትን ታሪኻዊ ምልሶትን ብስም መንግስትን ህዝብን ኤርትራ ከምኡውን ብስመይ ዮሃና ክብል እፈቱ ድሕሪ ምባል፣ ዘለናዮ ግዜ ኣህጉራዊ ሰላም ልዕሊ ዝኾነ ካልእ እዋን ኣዝዩ ኣገዳሲ ኮይኑ ከም ዘሎ ብምጥቃስ፣ ኣብዚ ወሳኒ ጉዳይ እዚ ዘለዎ ግሉጽ መርገጺ ንምትግባር ሰናይ ምንዮት ገሊጹ ኣሎ። ፕረዚደንት ኢሳያስ ኣስዒቡ፣ ምምራጽ ፕረዚደንት ትራምፕ ኣብ ሃናጺ ዝምድናታትን ምትሕግጋዝን ኤርትራን ሕቡራት መንግስታት ኣሜሪካን ሓድሽ ምዕራፍ ከም ዝኸፍት ዘለዎ ጽኑዕ እምነት ምግላጹ ዝዝከር እዩ። ናብ ካልእ ሓበሬታ ብዛዕባ ቀረጽ ኣሜሪካ ዝምልከት እዩ። ፕረዚደንት ኣሜሪካ ዶናልድ ትራምፕ ነቲ ንዓሰርታት ዓመታት ዝጸንሐ ዓለም ለኻዊ ቅዲ ንምቕያር ኣብ ልዕሊ 70 ሃገራት ሓድሽ ዝተመሓየሸ ዝበሎ ቀረጽ ኣቐሚጡ ኣሎ። ከም ትሪእዎ ዘለኹም ኣብዚ ሊስታ ናይ ብዙሓት ወይ ከዓ ኣቨሬጅ 19 ከምኡውን 15 እዩ ኮይኑ ዘሎ። ካብቲ ቅድሚ ሕጂ ውፅኦ ዝነበረ ዝተመሓየሸ ምዃኑ እውን የርኢ ኣሎ። ይኹን እምበር ኣብ ልዕሊ ካናዳ ንዝነበረ ቀረጽ ናብ 35 ሚእታዊት ክውስኽ ገይሩ ኣሎ። ታይላንድን ኮምቦድያን ብወገነን ኣብ መወዳእታ ደቂቕ ኣብ ስምምዕ በጺሐን እኳ እንተነበራ፣ ይኹን እምበር 19 ሚእታዊት ቀረጽ ከቐምጠለን ክኢሉ ኣሎ። ብኣንጻሩ ሜክሲኮ ንዝሓሸ ንግዳዊ ውዕላት ወይ ንክትሰማማዕ ብምባል 90 መዓልትታት ተዋሂብዋ ኣሎ። ዋይት ሃውስ ነቲ ሓድሽ ቀረጽ ድሕሪ 6 መዓልቲ እዩ ተግባራዊ ከም ዝኸውን ገሊጹ ዘሎ። እዚ ኸኣ ንዓለማዊ ቁጠባ ሓድሽ ብድሆ ዝፈጥር ጥራይ ዘይኮነ፣ ሓይሊ ሽርክነት ኣሜሪካ ዝፍትን ምዃኑ እውን ይንገር። ካናዳ ድሕርቲ 35 ሚእታዊት ቀረጽ ኣሜሪካ ናይ ገዛእ ርእሳ ዝበለጹ ዓማዊል ክህልዋ ምዃኖም ገሊጻ ኣላ። ቀዳማይ ሚኒስተር ካናዳ ማርክ ካርኒ፣ ዶናልድ ትራምፕ ኣብ ስምምዕ ንግዲ ኣሜሪካን ሜክሲኮን ካናዳን ወጻኢ ኣብ ልዕሊ ኣቑሑ ካናዳ 35 ሚእታዊት ቀረጽ ብምግባሩ ተስፋ ዘቑርጽ ከም ዝኾነ እዩ ገሊጹ። ካርኒ ኣብ ዝሃቦ መግለጺ፣ ነቲ ሓድሽ ታሪፍ ምላሽ ንምሃብ ኣበርቲዑ ኣብ ምስራሕ ከም ዘድህብ እውን ገሊጹ ኣሎ። ብተወሳኺ ዕዳጋታትን ኢንቨስትመንትን ሰደድን ንምስፍሕፋሕ ከም ዝሰርሕ እውን ሓቢሩ ኣሎ። ካናዳውያን ናይ ገዛእ ርእስና ብሉጻት ዓማዊል ክኾኑ እዮም፣ ምስ ካናዳውያን ሰራሕተኛታት ብምህናጽ ጸጋታት ካናዳ ብምጥቃም ኣብቲ ዝኾነ ናይ ወጻኢ መንግስቲ ክወስዶ ዝኽእል ንላዕሊ ንኹሎም ካናዳውያን ክንህብ ንኽእል ኢና ኢሉ ኣሎ። ሮያል ባንክ ካናዳ ኣስታት 90 ሚእታዊት ካብ ካናዳውያን ኣቑሑ ናብ ኣሜሪካ ዝኣቱ ቀረጽ ክኸፍል ምዃኑ እዩ ገሊጹ ዘሎ። እዚ ሓድሽ ቀረጽ ካናዳ ኣብ ዘይሕጋዊ ምስግጋር ዕጸ ፋርስን ካልኦትን ኣብ ምግታእ ምትሕብባር ኣይገበረትን ብዝብል ምዃኑ እዩ ዋይት ሃውስ ገሊጹ ዘሎ። ትራምፕ ድማ ነዚ ሕጂ ዘሎ ህጹጽ ኩነታት ብኣድማዒ መንገዲ ንምፍታሕ ኣብ ልዕሊ ፍርያት ካናዳ ዝተወስደ ቀረጽ ምዃኑ እዩ ገሊጹ ዘሎ። ቀዳማይ ሚኒስተር ካናዳ ማርክ ካርኒ ኣብ ወርሒ ሓምለ ኣብ ሰሜን ኣሜሪካ ዘይሕጋዊ ምስግጋር ዕጸ ፋርስ ኣብ ምዕጋት ርኡይ ምዕባለ ከም ዝተራእየ ገሊጹ ምንባሩ ዝዝከር እዩ። ናብ ካልእ ሓበሬታ ካብ ኣሜሪካ ከይወጽና ኣዝዩ ዘሰንብድ መግለጺ ዶናልድ ትራምፕ ዝምልከት እዩ። ዶናልድ ትራምፕ ንጽሑፍ ፕረዚደንት ሩስያ ነበር ዲሚትሪ ሜድቬዴቭ ምላሽ ንምሃብ ብሰንኪ ኣብ ዩክሬን ዝካየድ ዘሎ ኲናት ወጥሩ እናዓበየ ኣብ ዝኸደሉ ዘሎ እዋን ኒውክለራዊ መጥቃዕቲ ንምፍጻም ድሉው ክኸውን ምዃኑ ዝሕብር ጽሑፍ ኣብቲ ባዕሉ ዝውንኖ ማሕበራዊ ሜድያ ጽሒፉ ኣሎ። ኣብቲ ጽሑፍ ስእሊ ኒውክለር ዝጸዓና ሳብማሪን ብምጥቃም ናብ ምቹእ ቦታታት ይጓዓዛ ከም ዘለዋ እዩ ገሊጹ። ትራምፕ ብዓርቢ ኣብ ትሩዝ ሶሻል ኣብ ዘርግሖ ጽሑፍ፣ እተን ኒውክለራዊ ሳብማሪናት ካብ ቦተአን ክቕይራ ዝወሰነ ብሰንኪ ኣዝዩ ምልዕዓል ዝፈጥር መግለጺታት ምክትል ኣቦ ወንበር ጸጥታ ሩስያ ሜድቬዴቭ ምዃኑ እዩ ኣመልኪቱ ዘሎ። መንዴቭደቭ ኣቐዲሙ ትራምፕ ንሩስያ እገዳ ክገብረላ ምዃኑ ዘፈራርሖ፣ ኣብ ቀረባ እዋን እውን ዝሃቦ ውሳነታት ናብ ኲናት ዝወስድ ስጉምቲ እዩ ኢሉ ምንባሩ ዝዝከር እዩ። ትራምፕ ነዚ ዕሽነት ዝመልኦ መግለጽታት ካብኡ ንላዕሊ ንኸይሓልፍ ክልተ ኒውክለራዊ ሳብማሪን ኣብቲ ዝምልከቶ ቦታታት ክቐርባ ኣዚዘ ኣለኹ ክብል መልሲ ሂቡ ኣሎ። ቃል ኣዝዩ ኣገዳሲ እዩ፣ መብዛሕትኡ ግዜ ድማ ናብ ዘይተሓሰበ ሳዕቤን ከስዕቡ ይኽእሉ እዮም። እዚ ሓደ ካብቶም ኣጋጣሚታት ከይከውን ተስፋ እገብር ብምባል ተዛሪቡ ኣሎ። ድሒሩ ብጋዜጠኛታት ንምንታይ ምንቅስቓስ ሳብማሪን ከም ዝኣዘዘ ምስ ተሓተተ፣ ብሰንኪ ሓደ ፕረዚደንት ሩስያ ነበር ምዃኑ ብምግላጽ፣ ንህዝብና ድማ ክንከላኸል ኢና ኢሉ ኣሎ። ናብ ካልእ ሓበሬታ ብስፖርት ኣዛራቢ ኮይኑ ዘሎ መስርሕ ምስግጋር ኣሌክሳንደር ኢሳቕ ናብ ሊቨርፑል ዝምልከት እዩ። ኣሌክሳንደር ኢሳቕ ካብ ኒውካስል ናብ ሊቨርፑል ክኸይድ እዩ ካብ ዝበሃል ድሮ ሳምንታት ኮይኑ ኣሎ። ውዱእ ከም ዝኾነ ልዕሊ 90 ሚእታዊት ክኸውን ከም ዝኽእል እውን ክዝረብ ቀንዩ ኣሎ ማለት እዩ። እንተኾነ ግን እቲ ቀዳማይ ወግዓዊ ጠለብ ሊቨርፑል ተነጺጉ ኣሎ። ሊቨርፑል ትጽቢት ተገይሩሉ ዝቐነየ ወግዓዊ ጠለብ ብ100 ሚልዮን ፓውንድ ብድሒሩ ብዝተወሰኸ ማለት እዩ፣ ብ100 ሚልዮን ፓውንድ ዘቕረበቶ ጠለብ ተነጺጉ ኣሎ። ኣብዚ ኒውካስል 150 ሚልዮን ፓውንድ ትጽበ ከም ዘላ እዩ ተገሊጹ ዘሎ።